ደቂ ሰባት ፍጥር ካብ ንብል ኣትሒዝና ዘለና ዝንባለ ንምልላይ ጽንኩር ህይወት ክነሕልፍ ግድነታዊ እዩ። ነዚ ክንገብር ግን ፈለማ ኣተኩሮ ሂብካ ነቲ ክትበጽሖ ዝደለኻ ደረጃ በዓል ውዕለት ኮንካ ክትረአ ድማ እቲ ቀዳምነት ካባኻ ዝሕተት እዩ። ይኹን እምበር ዕዉት፣ ስሙይ፣ ብሉጽ ተባሂልካ ክትጽዋዕ እንተ ደኣ ኮንካ እውን ሓርኮትኮት ዘድሊ ምዃኑ ኩላትና ንሰማማዓሉ ሓቂ እዩ። ንሎሚ እምበኣር ምስ ኣብ ተስዓታትን ክሳብ ሕጂ ድማ ዝሰነዶ ዓወታት ከይሃሰሰ ስሙ ብፍሉይ ዝድሀ ዘሎ፣ ኣብዚ ሕጂ እዋን ምስ ክለብ ሰምበል ከም ኣሰልጣኒኣ ኮይኑ ኣብ ምዕያይ ዝርከብ ዝበዝሐ ኣፍቃሪ ቅድድም ብሽክለታ እውን ብሓላባይ ዝብል ቅጽል ስም ዝዝክሮ ኣሰልጣኒ ዮናስ ዘካርያስ ናይ ሎሚ ኣካል ናይዛ መደብ ክኸውን እዩ። ናብ ዘዕበየቶ ቤት እትው ክትብል እንከለኻ ዘይተኣደነ ልዕሊ 37 ዋናጩን መዳልያታትን እዩ ምብርቕራቕ ኣጉሊሑ እንቋዕ ብደሓን መጻኹም ዝብለካ ዘሎ ዘምስል። እዚ ግን ድሕሪ ነዊሕ ኣዋርሕ እግርኻን ዳንጋኻን ተቐራሪፉ ግዳይ ስትራባ ኮይኑ ዝመጽእ ዝነበረ ሽልማት ምዃኑ ብኣግኡ ናብቲ ገዛ ክትኣቱ እንከለኻ ቁልጭ ይብለካ። ሓላባይ ግን ብኸመይ ነዚ ኩሉ ዓቲርዎ ክትብል ድማ ግድን ይኾነካ። ነዚ ንምፍላጥ ድማ ምስኡ የዕሊልና ነይርና። ብ1971 ካብ ኣቦኡ ኣቶ ዘካርያስ ሃብተን ኣዲኡ ወይዘሮ መብራት ቀለተን ኣብ ኣስመራ ከባቢ ገዛ ባንዳ ተወልደ ዮናስ ዘካርያስ ውድድር ካብ ዝጀመረሉ ዓመታት ሒዞም ክሳብታ ካብ ኮረሻ ብሽክለታ ዝወረደላ ዓመት 2003 ኣብ ቅጽበታዊ ውድድር ዝበዝሕ ግዜ ቀዳማይ ኮይኑ እተዓወተ ገዲም ተቐዳዳማይ እዩ። ሓቂ ሓይሽ፣ ቅድም ኣብ ቁልዕነተይ ናይ ቅድድም ብሽክለታ ህርፋን ነይርና። ከም ማንም ሰብ ዝኾነ ኤርትራዊ ቆልዓስ ዳርጋ ኣብ ታሪኽ ቅድድም ብሽክለታ ዘይሓለፈ የለን። ኣነ ኸኣ ኣብዚ ታሪኽ ቅድድም ብሽክለታ ከምኡ ተራ ነይርኒ ማለት እዩ። ሞሊቕና ንኣቱ፣ ንጎ ተሲእና፣ እተን ንሞልቀለን ነበርና ቦታታት ከማን ንፈልጠን ኢና፣ ፖሊስ ዘይብለን፣ ብገዛ ሓኺርካ ገለ ብእንዳኹሴና ንኣቱ፣ እንዳ ማርያም ተኾይኑ፣ ሞኖፖሊ ተኾይኑ ገለስ ንሸልከሉ መገድስ ንፈልጦ ነይርና። ሕጂ እሲ እቲ ቀንዲ ሕመረት መቐረት ናይ ቅድድም ብሽክለታ፣ ሕጂ እታ ሞሊቕካ ትኣትዋ ሓንቲ ተዋስኦ እያ፣ ሓንቲ ቤላ ሚኒስ እያ። ኣብኡ ከይድካ ነቲ ትድግፎ ሰብ ርኢኻ ክትወጽእ ከኣ ከምዚ ጌርና ሞሊቕና። ሕጂ እቲ ብድሕሪኡ ትሕክዮ ገለታት ኣሎ። ሕጂ እዚ መበገሲ ናይቲ ቅድድም ብሽክለታ ክኸውን ይብል፣ ግን ተቐዳዳማይ ብሽክለታ ክኸውን ኢለ ከኣኒ ተበጊሰ ኣይፈልጥን። ብዕንክሊል ኣብዚ ገዛውትና ብዕንክሊል ንቀዳድም ነርና ነንሕድሕድና። ስጋዕ ሰምበል ኣብቲ እንዳ ኣእምሮ ሕሙማት ዘለዎ ኣብኡ ንኸይድ ነርና ብሽክለታ ጌርና። ኣብኡ በጺሕና ንምለስ ነርና። እዚ ዕንክሊል ጌርና ማለት እዩ ምስ ደቂ ገዛውትና። ሕጂ ከምዚ እንዳበልና ኢና ዓቢና። ኣነ ፍጹም ጊሎም እየ ብል፣ እቲ ሓደ ዘረጋብር ብል፣ እቲ ሓደ ገለ ከምኡ እንዳበልና ኢና ዓቢና። ኣብ ቅድድም ብሽክለታ ክኣቱ ከለኹ ግን መጀመርታ ዝጀመረ ካብ ገዛና ሳሙኤል እዩ። ሳሙኤል፣ ሳምሶም ሰሎሙን የዕሩኽ እዮም ነይሮም። ደቂ ክላስ እዮም ከዓ ነይሮም ኣብ ቤት ትምህርቲ። ሕጂ ሳምሶም ሰሎሙን ኮርሶ ጀሚሩ ስለ ዝነበረ ማውንቴን፣ ሳሙኤል ከዓ ምስኡ ይጅምር ማለት እዩ። ሽዑ ማውንቴን እንዳተቓለሰ ከሎ ሳሙኤል ኣቦይ ኩነታቱ ምስ ረኣየ፣ ፍቕሩ ምስ ረኣየ ብሽክለታ ናይ ኮርሶ ገዚእሉ። ኬርዳ ትበሃል ብሽክለታ ገዚእሉ። ሽዑ ኣነ ስቕ ኢለ ይዕዘብ እየ ዘለኹ እምበር ክቀዳደም እየ ገለ ኢለ ሓሲበ ኣይፈልጥን እየ ሓቂ ሓይሽ። ሳሙኤል ግን ድሮ ኣክሽን ወሲዱስ ኣብቲ ውድድር ኣትዩ ማለት እዩ። ብድሕሪ እዚኣ ሽዑ ሳሙኤል ኣብ መንጎ ብሮንካይት ይሓምም፣ ናይ ሳምቡእ ንፋስ ይወስድ፣ ነታ ብሽክለታ ኣጸጊዕዋ ማለት እዩ። ኣጸጊዕዋ ስቕ ኢለ ኣነ ኸኣ ተተጸግዐት ብሽክለታ ኣልዒለ ጀሚረ ማለት እዩ። ስለዚ ኣጀምረ ኣብ ቅድድም ብሽክለታ እዚኣ ትመስል ነይራ። ዮናስ ኣብ ፈልማ ውድድሩ ምስ ሸውዓተ ተቐዳደምቲ ብምዃን ሓያል ርብርብ እኳ ተካየደ፣ ይኹን እምበር ብሰንኪ ውድድር ክዛዘም ኣርባዕተ ዙርያ ምስ ተረፎ ብዘጋጥሞ መውደቕቲ ክዕወት ከም ዘይከኣለ እዩ ዮናስ ዝዝክር። ኣብ 1990 ናብ መደብ ማእከሎ ሰጊሩ ኣብ ዝተኻፈሎ ውድድር ሻምፒዮን ድማ ብኡ ንብኡ ሓንቲ ካብተን ኣብ ልዕሊ ከብሒ ቤቱ ተቐሚጠን ዝርከባ ንእሽቶ ጽዋእ ኣብ ረብሕኡ ኣውዒልዋ። ካብቶም ኣብ ግዜኡ ምስኡ ዝነበሩ ተቐዳደምቲ ኩሎም ኣዝዮም ብሉጻትን ዝሓለዉ ብምንባሮም ተደሚርዎ ዋላ እኳ ክትስዕሮም እንተኸኣልካ ኣብ መወዳእታ ግን ዝጸልቁኻ ተባዓት ተቐዳደምቲ ምንባሮም ከይሓብአ እዩ ዘንቱ። እዚ እናኾነ ግን ንሱ ካብ ግዜ ናብ ግዜ ብዝጎናጸፎ ዝነበረ ዓወታትን ክብርታትን ኣይጸንሐን፣ ኣብ 1991 ናብ ዓበይቲ ዳኮርሶ ተሰጋጊሩ። ብመሰረቱ ናይ ብሽክሌታ ኮይነ ናብ ሳይክሊንግ ዝበሃል ከማን ወላ ሓንቲ ኣፍልጦ ኣይነበረንን። ብሰንኪ ክልቲኦም ኣሕዋት ግን እቲ ዝለዓለ ኣፍቃረይን ደጋፍን ክኸውን በቕዐ። እቲ ከዓኒ ካብ 95 ስጋብ ካብ ብሽክሌታ ዝወርዱሉ እዋን ካብ ጎኖም ኣይተፈለኹን። ብሕጽር ዝበለ መንገዲ እሙን ወታደር ኢለ ምግላጽ ይሕሸኒ። ንውግእ ከይዱ ስዒሩ ከም ዝመጽእ ጥራሕ እዩ ዝፈልጥ። ዮናስ ኩሊ ትሑት፣ ፍሽኽ በሃላይ፣ ምቕሉል፣ ዘይጃሃር፣ ኢሳያስ ጸጋይን ዳንኤል ዓንሰባን ዝበሃሉ ሰባት ነይሮም። ሕጂ ኢሳያስ ጸጋይ ናይ ዮናስ ዘካርያስ እዩ። ዳንኤል ዓንሰባ ኸኣ ናይ ደሳለኝ ነጋሽ እዩ። ሕጂ እዚኦም እቶም ክልተ ዕንቁ ዝበሃሉ ወይ እቶም ክልተ ከዋኽብቲ ዝበሃሉ ኣብ ኮርሶ ዓለም እንድሕር ኣቲኻ ክትሪኦም ትደሊ ሰባት እዮም። ንዮናስ ኣብቲ ንሕና ዝነበርናሉ ምሳና ስለ ዝነበረ ኮምፒተር ኣብ ልዕሊ ሽግለታ ኢና ንብሎ። እታ ሽግለታስ ኣብ ልዕሊኣ ኮምፒተር ተጻዒኑ እዩ ዝመርሓ ኢኻ ትብል። መን ኣበይ መዓስ ኢኻ ትገብር ኩሉ ኣጸቢቑ ዝፈልጥ ተቐዳዳማይ እዩ። ሕጂ ብቕዓቱ ናይ ዮናስ ኣብ ምንታይ እዩ እንድሕር ኢልካኒ፣ እዚ ክንብሎ ዝጸናሕና ምቕሉልነት ምስ ትሑትነት ኩሉ ነገር ዘማልአ እዩ። ኣብ ስፖርት ኣብ ብሽክለታ ምስ መጸ ግን ኣዝዩ ጨካን ተቐዳዳማይ እዩ። ኣብታ ዓመትቲ ምስቲ ከም ዓቢ ሓውን መምህሩን ዝርእዮ የማነ ተኸስተ ኣብ ክለብ ክራይ ኣባይቲ ብምጽንባር ትስፉው ጉዕዞ ቀጸለ። ኣብታ ዓመትቲ ኣብ ተኻየደ ውድድር ሻምፒዮን ድማ ንየማነ ተኸቲሉ ብምስዓብ ካልኣይ ብምዃን ውድድሩ ፈጸመ። ብኸምዚ መልክዕ ኸኣ ዮናስ ኣብ የዒንቲ የማነ ክኣቱ ከኣለ እሞ ማልያ ሕርይቲ ጋንታ ብሽክለታ ኤርትራ ብምውዳይ ኣብ ውድድር ሻምፒዮን መላእ ኢትዮጵያ 1991 ክካፈል ዕድል ተኸፍተሉ። ብሽክለታ ዘትሓዘኒ፣ ቴክኒክ ዘትሓዘኒ፣ ኣናብባ ተጻወቲ ዘትሓዘኒ ንዓይ የማነ ተኸስተ እዩ። የማነ ተኸስተ ብጣዕሚ ንቑሕ፣ ኣብ ቅድድም ብሽክለታ ኣዝዩ እዩ ንቑሕ። በቃ ሳምታይምስ ኣሎ ኣብ ቅድድም ብሽክለታ ክሳይ ትኸውን ኢኻ፣ ተወጺኻ ካብቲ ሙድ ትዛነ፣ ከምዚ ሸለል ክትብሎ ትደሊ እንዳተጻወትካ ከለኻስ፣ የማነ ግን ጀሚሩ ስጋዕ ዝውድእ ነቲ ተጻዋታይ እንዳንበቦ፣ ኢቭን ተጻዋታይ ተዓዛባይ እንዳንበበ እዩ ዝኸይድ ነይሩ የማነ ተኸስተ። ኣብቲ ውድድር ውዒልካ እስኻ ምስ ወረድካስ፣ እቲ ከምዚኣ ዝመሰለ ቲፎዞናስ ንኹስቶ ኣጆኹ ይብሎ ነይሩ ስጋዕ ይብለካ። ሕጂ ኣዝዩ ንቑሕ ነይሩ የማነ ተኸስተ ኣብ ቅድድም ብሽክለታ። ሕጂ የማነ ዝህበካ ቴክኒክ ሬድሲ እዚኦም ኤልፓ ነይሮም ሽዑ። ኤልፓ እዝን እዝን ክጻወቱና እዮም ጽባሕ። ኣዱሊስ ከኣ እዝን እዝን ክጻወቱና እዮም። ንሕና ከኣ ከምዝን ከምዝን ክንጻወቶም ኢና ኢሉ ቅድሚ እቲ ውድድር ብድሮ ብቀዳም ይነግረካ። ልክዕ ኣብቲ ውድድር ምስ ኣተኻ ሕጂ እቲ እሱ ዝበለካ ይጸንሓካ። ሕጂ ካበይ ደምጾ እዚ ኢንፎርሜሽን ኢኻ ትብል። ሕጂ ክሪኦ ከለኹ ግን ኣዝዩ ንቑሕ ሰብ እዩ ነይሩ። ዋላ ናሽናል ቲም ናይ ኤርትራ ኣብ ትሕቲ የማነ ነጋሲ ኮይኑስ ከምቲ ዝለዓለ ኣሰልጣንን ጠርናፍን መራሕ ናይታ ጋንታ ዝነበረ የማነ ተኸስተ እዩ። ኣነ ኸኣ ካብ ብህፃንነተይ ናብታ ናቱ ዝነበራ ጋንታ ስለ ዝኣተኹ ተሓብሒበ ዓብየ፣ ብጣዕሚ እየ ተሓብሒበ ዓብየ። ከምዚ ኣብ ማእኸል እሾኽ ዝበቐለት ጽብቕቲ ዕምባባ ከምኡ ኮይነ እየ ዓብየ ብዘይ ቀልዓለም። ምኽንያቱ ዝትንክፈኒ ሰብሲ ኣይነበረን፣ ይሕብሕበኒ ነይሩ። ሕጂ ኩስቶ ከምዚኣ ክገብር እዩ፣ ተጠንቀቕ፣ ምስ ኩስቶ ልገብ፣ ከም ዝግበር ብለኒ። ልክዕ በታ እሱ ዝበለኒ እንተኸይደ ኣብ ዓወት በጽሕ ነይረ ማለት እዩ። ካልኣይ ዋንጫ ክወስድ ከሎ፣ ሳልሳይ ዋንጫ ክወስድ ከሎ ኣብ ጎኖም ነይረ እየ። ሕጂ ሓቂ ዘረባ ኣነ ናይ ሳሙኤል ፈታዊ እየ ነይረ። ብክእለቱን ብጠባዩን ብገለን ግን ሰሪቑኒ። ሒደት ኣዋርሕ ድሕሪ እዛ ውድድር ምምጻእ ናጽነት ሃገርና ኣርከበ እሞ፣ ዮናስ ሓደ ካብቶም ነቲ ድሕሪ ናጽነት ኤርትራ ከም ቅጽበት ክካየድ ዝጀመረ ዕሙር ውድድር ብሽክለታ ኤርትራ ፈለማ ተሰዓታት ከም ነቢት ንኽምቅር ካብ ዝኸኣሉ ቀለስቲ ተቐዳደምቲ ብምዃን ደሚቑ ቀረበ። ከም ውጽኢቱ ከኣ ዮናስ ኣብ ወርሒ ሰነ 1992 ምስቶም ፈለምቲ ማልያ ሕርይቲ ጋንታ ቅድድም ብሽክለታ ነጻ ኤርትራ ለቢሶም ሱዳን ኣብ እተኻየደ ፈላሚ ውድድር ዙር እታ ሃገር እተሳትፉ ተቐዳደምቲ ንምዃን በቕዐ። እዚ ይኹን እምበር፣ እቲ ዓቢ መምህሩ ኣብ መንጎ እቲ ውድድር ብምዕራፉ ዝስምዖ ጓሂ ክሳብ ሕጂ ከም ዘይወጸሉ ዝገልጽ ዮናስ፣ ነቲ ውድድር ኣብ መንጎ ኣቋሪጾም ናብ ሃገሮም ከም እተመልሱ እውን ይዝክር እዩ። ካብ 1988 ክሳብ 1993 ብዝያዳ ኣብ መንጎ ምሉእ ናይ ምጽላቕ ብቕዓት ከም ዝነበሮ ዝግለጸሉ ዮናስ፣ ድሕሪ ካብዛ ዓለም ዝተፈለየ የማነ፣ ጋንትኡ ኣልታሕሪር እንግድዓ ዮናስ ክትስከም ብምግዳዳ፣ ዝቐጸለ ዳሕረዋይ ዓመት ኣብ ቅጽበታዊ ውድድር ደሚቑ ብምቕራብ፣ ኣብ ብዙሕ ቅጽበታዊ ተመሳሳሊ ውድድራት ካባ ክብሪ ተኸድነ። ሽዑ ከምዚ ሳይንስ ዘይብሉ ጉዕዞ እንዲ ነይሩ። ቅድድም ብሽክለታ ኣብ ኤርትራ ሲ ነዊሕ ዳርጋ 100 ዓመት ዝገበረ ታሪኽ ብሽክለታ እዩ ኤርትራ ብሓፈሻ ታሪኽ ብሽክለታ። ቅድድም ብሽክለታ ከዓ ዳርጋ ናይ 90ታት ዓመት ዕድመ ኣለዎ ማለት እዩ። ሕጂ እዚ ኣመጻጽኣ እዚ ካብ ጤልያን እንዳተወርሰ እንዳተወርሰ፣ ጤልያን ዝጥቀመሉ ዝነበሩ ሲስተምስ ስጋዕ ንሕና ኣርኪብና ኣሎ ማለት እዩ። ሕጂ ነዚ ክነርክቦ ከለና፣ ሕጂ እቲ ኣመጋግባ ጤልያን ዝምገቦ ልክዕ እቲ ፓስታ ገለመለ ካርቦሃይድሬት ስለ ዝኾነ፣ ስጋዕ ሕጂ ዝስራሕ ኣሎ፣ ኣብ መላእ ዓለም ዝስራሕ ኣሎ። ተኣሽሚኒ ኣብቲ ውድድር ማእኸል ክንኣቱ ከለና ግን እታ ዝበለጸት ንሰትያ ንሕና ሻሂ እያ። ሻሂ፣ ሽኮር ዝበዝሐ ሻሂ። ሕጂ በዚ ናይ ሕጂ ክትሪኦ ከለኻ፣ እምባ፣ ንበይኒ ሽዑ ሽኮር ዝበዝሖ ሻሂ ሃብዎ ኢኻ ትበሃል። በቃ ሽኮር ዝበዝሖ ሻሂ፣ ዋይ ሻሂ ጎጽጊጾም ቡኻ። ከም ገለ ሓደ ሓደ ግዜ ከዓ እንድሕር ክሪዚ ኣትዩ እቲ ተጻዋታይ ኣሎ፣ ምሽ ዘይብርሃካ ክሪዚ ታይም ገለ ኣሎ ኣብ ቅድድም ብሽክለታ። ኣብ ከምኡ ክትመጽእ ከለኻ ከዓኒ ቁሩብ ኣረቂ ወይ ቁሩብ ኮኛክ ኣብታ ሻሂ የእትዮም ምቡኻ መበራበሪ። ደንዚዙ ዘሎ ኣክቲቭ የለን፣ ሻሂ ኮሬቶ ግበረሉ ገለ ገለ ኢሎም ሻሂ ኮሬቶ ማለት እዩ። ንሕና ብኸምዚ ኢና ሓሊፍና። ኣብ እቲ ውድድር ከዓ ባናና ወይ ከዓ ኣራንችን እየን ነይረን። ኣራንቺ ቀሪፎም ቡኻ፣ ኣራንቺ ትበልዕ፣ ባናና ትበልዕ። ካልእ ዋላ ሓንቲ ንፈልጦ ኣመጋግባ ኣይነበረን። ደሳለኝ ነጋሽ ኣብ ተዓወተሉ ውድድር ሻምፒዮን 1993 ዮናስ ብ4 ሚያዝያ ኣብ ከባቢ ሜዳ ባሕቲ መስከረም ኣደባባይ፣ ከምኡውን ኣብ ሰሙኑ ኣብ ከባቢ ጎደና ኣፍዓበት እንዳ ማርያም ኣብ ተኻየደ ክልተ ቅጽበታዊ ውድድራት ንብምሉኦም መቐዳድምቱ ራሕሪሑ ቀዳማይ ብምዃን ተዓወተ። ስዒቡ ዝተሰላሰለ ኣብ ውድድር በረኻ ምሉእ ነጥቢ ሒዙ ኣተወ። ብሰናይ ጸጋይ ተበሊጹ ከኣ ካልኣይ ደረጃ ሓዘ። ሰናይ ብመዓልቲ በሊጽዎ 12 ነጥቢ ክእክብ ከሎ፣ ዮናስ ዘካርያስ ሓላባይ ድማ ብተመሳሳሊ ነጥቢ ኣከበ። ውድድር ሳልሳይ መድረኽ ናይቲ ሻምፒዮን ብ16 ሕዳር 1997 ማይ ሰራዊ በጺሕካ ምምላስ ዝተገብረ ናይ በረኻ ውድድር እዩ ነይሩ። ኣብዛ ውድድር እዚኣ ድማ ዮናስ ምስ ምልእቲ ጋንታ ቀይሕ ባሕሪ ንበይኑ ተመሊሱ ከይኣኽሎ፣ ኣብ ቅጽበታዊ ውድድር እውን ደጊሙ ኣብ ረብሓኡ ኣውዓላ። መሪሕነት ውድድር ሻምፒዮን እታ ዓመት ተረኪቡ ድማ ናብቲ ብ23 ሕዳር ካብ ባጽዕ ተበጊሱ ኣስመራ እተዛዘመ ሓድሽን ታሪኻውን ውድድር ኣምርሐ። ኣብ ከባቢ ፋብሪካ ሽጋራ ጋሽ ሞኖፖሊዮ ኣብ እተገብረ ናይ ፍጻሜ ቅጽበታዊ ውድድር ከኣ ሰናይ ጸጋይ ተዓወተላ። ተቐራራቢ ነጥቢ ሰናይ ዮናስን ከኣ ልቢ ተዓዘብቲ ዘንጠልጠለ ፍጻመ ኮነ። 30 ሕዳር ዓዲ ዃላ በጺሕካ ምምላስ ኣብ ተገብረ ውድድር ሓምሻይ መድረኽ ቀዳማይ ብምዃን እተዓወተ ተቐዳዳማይ ዮናስ ዘካርያስ እዩ ዝነበረ። ቀንዲ መቐናቕንቲ ዮናስ ዝነበረ ሰናይ ጸጋይ ድማ ንሳሙኤል ወዲ ቀሺ ተኸቲሉ ሳልሳይ ደረጃ ሒዙ ውድድሩ ፈጸመ። እዚ ይኹን እምበር ድሕሪ ውድድር እዚ መድረኽ እውን እቲ ናይ ነጥቢ ፍልልይ ብዙሕ ኣይገፍሐን። እዚ ይኹን እምበር ዮናስ ብዝያዳ ደሚቑ ዘቕረበላን ንዕቑር ናይ ምግባር ዓቕሙ ድማ ዘግሃደትን ውድድር ስዒባ መጸት። 6 ታሕሳስ 1997። መስመር ኣስመራ ደቀምሓረ ኣፈልባ ዓላ ጋሌን ነፋሲት ኣስመራ ንውድድር ሻድሻይ መድረኽ ክተእንግድ ኣብ ካላንደር ፈደሬሽን ሰፊራ ዝነበረት እያ። እቲ ቅድሚ እዚ ውድድራት ኣብ ቅጽበታዊ ውድድር እምበር ከመይ ጌርካ ዓቐብ ኣብ ምድያብን መንገዲ ኣብ ምስሓብን ኣፍልጥኡ ድሩት ዝነበረ ዮናስ ዘካርያስ ከኣ ምስ ወዲ ጋንትኡ ሳሙኤል ጸጋይ ወዲ ቀሺ ብምውሃድ ነቶም ዘይክምህሩን ዘይድፈሩን ዝበሃሉ ናይ እዋኑ ኣናብስ ዓቐብን ጉዕዞ ተቐዳደምትን ምዃኖም ዝእመነሎም ኣባላት ጋንታ ቀይሕ ባሕሪ ኣብ መንገዲ ሓደ ድሕሪ ሓደ እናዘረረን ኣቐዲሙ መሊቖ ንዝነበረ ኣማኑኤል ኣብርሃም ድማ ኣብ ከባቢ 40 ሓሊፉን ደርማስ ዓወት ተጎናጸፈ። መጻኢ ሰናይ ጸጋይ ከኣ በቲ ፍጻሜ ዘብቅዕ መሲሉ ተራእየ። ሰናይን ቲፎዝኡን ብዓቢኡ ድማ ክለብ ቀይሕ ባሕርን ተስፋ ኣብ ዝቖረጹሉ ህሞት ድማ ናብታ እንኮ ተስፋኦም ዝነበረት ውድድር መንገዲ ከረን ምሉእ እምነት ኣሕደሩ። 13 ታሕሳስ 1998 ድማ ንርእሲኣ ክትብል ጠበሽ በለት። ዮናስ እውን ኣብታ ዘይመባልዕቲ ውድድር ከም ሰቡ ተሰለፈ። እንተኾነ ዓቐብ ልቢ ትግራይ ሕጂ እውን ንዮናስ ቀዳዊቱ ኮይና ኣይተረኽበትን። ብትሪ ኣራግጻ ደሳለኝ ነጋሽን ኣማኑኤል ኣብርሃምን ተሸንዲሑ ንድሕሪት ተረፈ። ሰናይ ጸጋይ ድማ ተዓዋቲ ናይቲ መድረኽ ኮነ። ዮናስ እውን ተማዊቱ ሓንቲ መእተዊት ገዛ እትኾኖ ነጥቢ ኣመዝገበ። ኣብ መንጎኡን ሰናይን ዝነበረ ጋፕ ድማ ናብ ሰለስተ ወረደ። 20 ታሕሳስ 1997 ድማ ኣብ ከባቢ ፋብሪካ ሽጋራ ጋሽ ሞኖፖሊ ኣብ ዝርከብ ቤት ፍርዲ ቀረቡ። ዮናስ ከኣ ዓሰርተታት ኣሽሓት ጠበቓታት ኣሰንዩ ተዓወተ። ሳልሳይን ዛዛምን ሻምፒዮን ብምዕዋት ከኣ ናይ ድሕሪ ናጽነት እንኮ ስሉሳዊ ውድድር ሻምፒዮን ዝደፍአ ተቐዳዳማይ ንምዃን በቒዑ እዩ። ዮናስ ምስ ሰናይ ጸጋይ ዝነበሮም ናይ 2 ነጥቢ ፍልልይ እዩ ነይሩ። ሕጂ ከም ውጽኢት ከኣኒ ዮናስ ክስዕር ጥራሕ እዩ ነይርዎ። እቲኦም ግን ዋላ ፓሬጅ የውፁ ዋላ ብናይ መዓልቲ ውፁ፣ እንድሕር ሰናይ ጸጋይ ንዮናስ ቀዲሞ መስመር ኣትዩ፣ እታ ዋንጫ ተሪፋ እያ ማለት እዩ። ነታ ሬከርድ እቲኣ ሕጂ እንታይ ክገብር ኣለኒ ይብል። እንታይ ክገብር ኣለኒ ኢለ ሓሲበ፣ ዋና ጸሓፊ ናይ ቆንስል ጥልያን፣ ናይ ኤምባሲ ጥልያን ኣብዚ ዓዲ ዝነበረ ዓርከይ ፈለታዊ ስለ ዝነበረ የማኽሮ እሞኒ፣ ሶኒ ዝጀመርናዮ ሓሳብ ሶሉስ እቲ ጉዳይ ወዲእና፣ ሓሙስ ምሸት ዮናስ ከይፈለጠ እታ ብሽክሌታ ኣቲናያ። ብኤርፖርት ብካርጎ እያ መፅያ። ዓቐኑ፣ ኩሉ እታ ናይ ሚዛኑ ናይ ዓቐኑ እቲ ሜጀርመንትስ ብዛዕባ ዮናስ ዝበሃሉ ፊዚካሊ ካብ ሓዊ ኢና ንወስዶ ነርና። ካብ ሓዊ ኢና፣ ካብ ሳሙኤል ኢና ወሲድናዮ። ዮናስ ከይፈለጠ እታ ብሽክሌታ ኣስመራ ኤርፖርት ኣትያ። ሰንበት ንግሆ ኮይኑ ንሳልሳይ ጨዋታ ፃወተ እዮም። ዋ፣ እታ ወፈያ ንሂለትርካ ተባሂላ ተዋሂባ። ኣይኣመነን። ብጣዕሚ ብዓቐኑ ብገለ ኣይተወዳደረላ። ወላ ሓንቲ፣ ወላ ልምምድ ዝበሃል ኣይተሰቐላን እታ ብሽክሌታ። ሕጂ ካልኣይ ወታደር እዩ ዝበልኩ ኸዓ፣ ኣብታ ፃወታ እቲኣ ሽዑ መዓልቲ እታ ሰንበት እቲኣ ፀሓይ ዝበሃል ኣይወፀን። ብጭቃን ብገለን ብገለን ተለፋፊጦም እዮም ኩሎም። ፀሓይ ትበሃል ሲ ኣይወፀትን፣ ዒፍዒፍታ እዩ ነይሩ። ኣብ ሞኖፖሊ እዩ ፃወታ። ራብዓይ ዙርያ ምስ ዞሩ ካብዞም 70ን ገለን ተፃወቶት፣ ወላ 90ን ገለን ተፃወቶት፣ ኣይዝክሮን ሕጂ እቲ ቁፅሪ፣ ፌስታል ትኽ ኢላ ኣብ ቸርኪዮ ናይ ዮናስ ኣትያ። ካብዚ ኩሉ ተፃወታይ እቲ ካቴና ነጢሩ፣ እቲ ራጅታት ኩሉ ጠራዕራዕ ኢሉ ተሰይሩ። 20 ሜትሮ እዛ ሓዳሽ ብሽክሌታ ኣብኡ ጠጠው ኢላ ነይራ፣ ኣብታ ዓቐበት ናይ ቦላታ። ንዓኣ ተሰቒልዋ። ኣይተወዳደረላ፣ ኣይረኣያን፣ ኣይፈተናን። በታ ሓዉ ዝመዘና ግን ተሰቒልዋ። በይኑ ንሸውዓተ ናይ ሬድሲ ስዒሩ እታ ሻምፒዮን ወሲድዋ። ንዓና ደም ዘንብዓትና ሽግለታ ግን እዛ ሽግለታ እዚኣ እያ። ሕጂ፣ ዳንኤል እኳ ዝያዳ ተኣሽሙ መዕለለ ነይሩ። ናይ መጨረሻ ሃትሪክ ዝሰርሓላ ሰለስተ ኮኾብ እዩ። ብህዝቢ ኤርትራ ግን 3 ሚልዮን ኮኾብ ዝተቐበለላ እዩ። በዛ ሽግለታ እዚኣ እዩ። ኮሚሽን ስፖርት ሰለስተ ኮኾብ ሂብዎ። ሙሉእ ህዝቢ ኤርትራ ግን 3 ሚልዮን ኮኾብ ዝሃበሉ እዚኣ እያ። እዛ ሽግለታ እዚኣ ክሪኣ ከለኹ ሽዑ ዓቕሚ እንተዝህልወካ እንታይ ምገበርካዮ ትብለኒ። ኣብ ማእከል ኣትያ ከላ ንሱ እንዳተዛወረላ ከሎ ገለ ሓፂን ጌርካ ስበራ መፀካ። ምክንያቱ ኣብ ማእከል ነይራ እዚኣ። ንሱ ሃትሪክ ዝሰርሓላ ሰዓት እያ። ከባቢ ሰዓት 6 ናይ ወጋሕታ ማይ ኪፍኪፍ እንዳበለ መዓት ዛዕዛዕታን ገለመለ እንዳከሎ እቲ ውድድር ተኻይዱ። ሽዑ ዮናስ ሰለስተ ኮኾብ ገይሩ ሃትሪክ ዝሰርሓላ ሰዓት እያ። ኣብዚኣ ተሰቒሉ ንብሙሉኡ ምንቅስቓስ ምስ ዛሕሉን ምስ ገለመሊኡን ምስ ዝጎየ ከይጎየ ምስ ዝኸደ ከይከደ ንነብሲ ወከፍ ምንቅስቓስ ናይ ጉዕዝኡ ኸዓ ብተኣሽሙታት እንዳዓቀነ ክሳብ መጨረሻ መፅዩ። ስበርዋ ንበልናሉ ግዜ ነይሩ። ነዚኣ ሕጂ ክሪኣ ከለኹ ክብርና እያ፣ ሓበና እያ፣ ናይ 3 ሚልዮን ኮኾብ እዚኣ እያ። እዚኣ ክሪኣ ከለኹ ግን ሽዑ እዚኣ እየ ሒዝዋ። እዛ ሽግለታ እዚኣን ነብሱን በበይኖም ነይሮም። እዚኣ ኣይኮነትን ትኸይድ ነይራ። እዚ እዚኣ ተሰቒሉ ዝነበረ ኮምፒውተር ኣብ ልዕሊ ሽግለታ ዮናስ ዘካርያስ ግን ደኒኑ ነታ ኮኾብ ጨቢጥዋ። ሕጎስ እየ። ዮናስ ብጣዕሚ ዝፈትዎ ሰብ እዩ። ንዓይ እቲ ዝቐረበ ሰብ ካብ ኣብ ታሽሙ ካብ ደሳለኝ በሎም ካብ ካልኦት ካልኦት በሎም መነፃፅርቲ ኢለ ዝሓስቦም ዮናስ እዩ። ሳምሶም ኣሎ ገለ ኣሎ። ግን እዚኣን እታ እዛ ዝብለካ ዘለኹ ኮኾብን ብሓንሳብ ዝወሰደላ መዓልቲ ስለ ዝነበረት እዛ ሽግለታ እዚኣ ክሪኣ ከለኹ ስፖርት ደስ ኣይብለንን። ጃ ሒዝዋ መፂኡ ደስ ከይብለኒ ኢሉ እዩ። ብዝኾነ እዚኣ ግን 3 ሚልዮን ህዝቢ ኤርትራ ኮሚሽን ስፖርት ሰለስተ ኮኾብ ሂቦ ክብለካ ፀኒሐ ምሽ? 3 ሚልዮን ህዝቢ ኤርትራ ግን ነብሲ ወከፍ ኮኾብ ዝሃበሉ እዋን ስለ ዝኾነ እዛ ካልናጎ እዚኣ ኣላ ዶ ኢለ ሓቶ እየ ኩሉ ግዜ። ነቱ ተብለን ስለ ዝኾነ እዛ ማልያ እዚኣ ከዓ መጀመርታ ካባና ተቐይሩ ናብ ጋንታ ቴለ ምስ መጸ፣ ቀዳመይቲ ሓያል ስራሕ ዝሰርሓላ፣ ሽዑ ንሽዑ ተቐይሩ፣ ንብሙሉኦም ቲፎዝኡ ናቱ ዝነበርና ሰብ ደም ዘንበዓልና ማልያ ከኣ እዚኣ እያ። እዚኣ ተኸዲኑ እዩ መጽእ። ሕጂ ንኣብነት ኣብ ማእከል ጽርግያ ኣቱ እየ፣ ፈቱ እያ። ምኽንያቱ ከምዚ ኮኦርዲነተር ኣይኮንኩን፣ ክእለት ናይ ሽግለታ የብለይን፣ ግን ባህጊ ድልየት ጥራይ እዩ ዘለኒ። መን ከመይ ይገብር፣ ከመይ ይቀዳደም ግን ሳላ በዓል ዮናስ፣ ሳላ በዓል ደሳለኝ፣ እቶም ብሉጻት ብሉጻት ዝበሃሉ ግን ጥበብ ናይ ሽግለታ ኣጸቢቕካ ትፈልጥ ኢኻ። ኣጸቢቕካ ትፈልጥ ኢኻ። ብምንታይ ኢኻ ትፈልጦ? እቲ ምንቅስቓሶም፣ እቲ ኣካይድኦም፣ እቲ ገለመለ። ሕጂ ብኔው ይመጽእ እንድሕር ኣሎ ኮይኑ፣ ገለ ኢልካ ክትሕብር ኢልካ እንድሕር ኣቲኻ፣ ሬዮ፣ ንጸወታ ኢሉ እዩ ዝገብሮ። ኣትወካ። ካብዚ ብኣዝዩ ቅልጡፍ ንጥፈት ናብቲ ትኸይድ። ከም ገለ ጌርካ ንዮናስ ኣብታ እዋን እቲኣ እንተ ደኣ ኣውዲእካዮ ኸኣ፣ ፍርድኻ ብህዝቢ ኤርትራ ሞት ጥራይ። ድሕሪ 1997 ዝነበረ ውድድር ብሽክለታ ኤርትራ ብዓይነትን ብዝሕን ተቓዳደምቲ ደሚቑ ዘቕረበሉ እዋን ብምንባሩን ብዙሓት ሓደስትን ሓያላትን ተቓደምቲ ከኣ ንውድድር ብምቕልቃሎም ዮናስ ኣብ ቅጽበታዊ ውድድር ከም ኣማኑኤል በርሀ ስድስቱ ዝኣመሰሉ በዳህቲ መቐናቕንቲ ገጠምዎ። እዚ ይኹን እምበር ኣሪጉ እዩ። ካብ ኮረሻ ብሽክለታ ክወርድ እዩ እናተባህለ ጥራሕ ክሳብ እታ ማልያ ክለብ ናትና ወድዩ ኣብ 2003 ካብ ኮረሻ ብሽክለታ እተኣልየላ ዓመት ምስ ሓደስቲ ሓያላትን ውዑያትን ተቐዳደምቲ ክለባት ኣስመራን ቀይሕ ባሕርን እናተገባገበን ብዙሕ ዓወታት እናተጎናጸፈን ጉዕዝኡ ቀጸለ። ኣነ ኣብ ቅድድም ብሽክለታ ገና ኣይተሰናበትኩን። ምኽንያቱ፣ ኣነ ከቋርጽ ከለኹ ቅድድም ብሽክለታስ ከምዚ ብገለ፣ ሕጂ ከምዚ፣ ምክሳስ ከይመስል፣ ምውንጃል ከይመስል ኢልካ፣ ሸለል ኢልካ ትሓልፎም ዘረባታት ኣለዉ ሓደ ሓደ ግዜ። ኣነ እውን ነዛ ዘረባ እዚኣ ከምኡ ኢለ ክሓልፋ ይደሊ። ምኽንያቱ ካብ ቅድድም ብሽክለታ ኣነ ጌና ወዲኤ ደኺመ ከይበልኩ እየ፣ ወሪደ። ኣብ 2004 ሲ ንሻምፒዮን ተቐዳዲመስ፣ ተወዳዲረስ ራብዓይ ደረጃ ኣብ ናይ ሻምፒዮን ዞባ ማእከል ደረጃ ሒዘ እየ ወፂአ። ጽቡቕ ቁመና ነይሩኒ። 2004 ዙር ኤርትራ፣ ተቐዳዲመ እየ ኣቋሪጸ ቅድድም ብሽክለታ። ኣብ ብቕዓት ነይረ። ሽዑ ከማን ኦቨርኦል ሲ ሻብዓይ ደረጃ ሒዘ እየ ወፂአ፣ ማለት እዩ። ወዲቐ ነይረ ሽዑ፣ እዚ ክሳደይ ተሃሪመ፣ ኣብዚ ድባርዋ ዝወደቕናላ 2004 ገለ። ሽዑ፣ ብዚ ኩሉ፣ ኣክሲደንት ኣጋጢሙኒ ከሎ ከማን ጽቡቕ ደረጃ ሒዘ እየ ወፂአ። ስለዚ ካብ ቅድድም ብሽክለታ፣ ብዝነበረኒ ሽዑ ምትህልላኽ፣ ገለ ሰባት ይተሃላለኹኒ ነይሮም፣ ወይ ኣሰልጣኒ ኹን ወይ ከኣ ነዛ ጋንታ ግደፋ ዝብሉ ኣብ ኣዱሊስ ከለኹ ማለት እዩ። ሕጂ ከይፈተኹ እየ፣ ኣሰልጣኒ ናይ ክለብ ኣዱሊስ ኮይነ ክሰርሕ ካብ ቅድድም ብሽክለታ ወሪደ እምበር፣ ኣይተዋሕጠለይን። እቲ ክወርድ ከለኹስ ኣይተዋሕጠለይን። ኣላፋቻ ናቶም እስኪ ብኮ ነዚኦም ከይሂቦም ኢለ ኣሰልጣኒ ኮይነ ከለኹ ነታ ጋንታ እምበር ከምዚ ክወርድ እየ ኢለስ ወዲኤ ኣይወረድኩን። ስጋዕ ሕጂ መፋነዊ ገይረ ቻው ዝበልክዎ ተዓዛባይ የለን። ስለዚ ኣይተሰናበትኩን ብዕሊ ካብ ቅድድም ብሽክለታ። 10ይ ዓመት በዓል ናጽነት ኤርትራ ብድምቀት ንምጽንባል ኣብ ጎደና ኣፍዓበት ኣብ ዝፈለመ ቀዳማይ ውድድር ከኣ ብዓይኒ ኣፍቀርቲ ቅድድም ብሽክለታ ሃገርና ካብ ዝተራእያ ውድድራት ዮናስ ሓላባይ እታ ዝበረኸ ብቕዓት ዘርኣየላ ውድድር ነበረት። ኣብቲ ኣጋጣሚ ዮናስ ብወዲ ጋንትኡ ተቐዳዳማይ ኣማኑኤል ዑቕባይ ወዲ ሱዳን እናተሓገዘ ንተደጋጋሚ ናይ ምምላቕ ፈተነታት ምሉኣት ብቑዓትን ተቐዳደምትን ጋንታት ቀይሕ ባሕርን ኣስመራን መኪቱ ኣብ ፍጻሜ እውን ቀዳማይ ብምዃን እተዓወተላ ውድድር ተዘካሪት እያ። ኣብ 2002 ውድድር ብሽክለታ ዞባ ማእከል ንግዜኡ ተቋሪጽሉ ኣብ ዝነበረ ኣጋጣሚ፣ ዮናስ ካብ ክለብ ኤርተል ብምስንባት ምስታ ብመንእሰያት ተተኽቲኻ መሳጢ መኣዝን ሒዛ ዝነበረት ግን ከኣ ትጽቢት ከም እተገብረላ ዘይቀጸለት ጉዕዞኣ ዘብቅዐት ክለብ ባሮኮ ተጸንቢሩ ዝብል ወረታት ተናዝሐ። ብዙሓት ደገፍቲ ሓላባይ ከኣ ዮናስ ማልያ ሓዳስ ክለብ ወድዩ ንውድድር ኣትዩ ክርእዩ ኣብ እተሃንጠዩሉ እዋን፣ ኣብ ከባቢ ሓምሻይ መደበር ፖሊስ መንገዲ ቁሸት ንፈለማ እዋን፣ ማለት ናጻ ኤርትራ እተጻሕፋ ቀጠልያ ማልያ ለቢሱ ናብ መስርዕ ውድድር ደበኽ በለ። ካብ ጻት ንጻት ዝመልኡ ደገፍቱ ከኣ ንመስመር መንገዲ ቁሸት በጽበጽዎም። ውድድር ክፍልምን ዮናስ ከኣ ከም ቅጽበት ንኹላ ተቐዳዳማይ ፋሕ ብትን የእትዩላ ክዕዘርን ከኣ ሓደ ኮነ። ብልዑል ፋጻን ጓይላን ደገፍቱ ሰኒ ከኣ ንብምልኦም መቓዳድምቱ ብዙርያ ንምግላፍ ተደናደነ። እዚ ይኹን እምበር ክለባት ኣስፔኮን ኤሪተልን ተበራርየን ብምስሓብ ንዮናስ ኣርከብዎ። እታ ውድድር እቲኣ ግና ንጋንታ ኤርተል ኣብ ጣዕሳ ሸመት መሲላ ኣብ ርእሲ ምርኣያ ኣገዳሲት መጠንቀቕታ ንክለብ ኤርተል እውን ነበረት። ካብ ዓበይቲ ዓወታት ዮናስ ዋንጫ ሻምፒዮን ብሽክለታ ዞባ ማእከል 1994፣ 1995 ከምኡውን 1997፣ ዋንጫ ፈስቲቫል 1995፣ 1997፣ ዋንጫ ፈንቅል 1998፣ ዋንጫ ናጽነት 1998፣ 2001። ባእታ ኣፈወርቂ ማሕራይ ንዝተወፈየ ዋንጫ ውድብ ሕቡራት ሃገራት 1995፣ ብኣቶ ቢንያም ኢዮብ ንዝተወፈየ ዋንጫ ክረምታዊ ውድድር 1995 ወዘተ ካብቲ ብዙሕ ዝጥቀስ ሽልማታት እዩ። ሓላባይ ኣብነታዊ እዩ። እቲ ኣብነታዊ ክብለካ ከለኹስ ኣብ ኩሉ ብጠባዩ ሓንቲ መዓልቲ ምስ ተቐዳዳማይ ክደፋፋእ፣ ክዛረብ፣ ክነጻነጽ ሰሚዐ ኣይፈልጥን እየ። ካልኦት ኩሎም ነናቶም ጠባያት ኣለዎም እንዶ፣ እዚ ወዲ ግን ሙሉእ እዩ። ኣብቲ እዋንቲ ስኒ ፐርፌክት እዩ ነይሩ ንዓይ። እዩ ኸኣ ወረግ ንኹሉ ህዝቢ። ኣባይ ዝበሃል ኣይነበሮን። ሕጂ ድማ ኣብቲ ውድድር ጥራሕ ከይኮነሲ፣ ወላ ኣብ ልምምድ ክንከይድ ከለናስ፣ እቶም ካልኦት ተጻወቶት ዕስለ እዮም ዝኾኑ። ንበይኑ ኣሌናሚንት ከማን ከተግብሮ ኣይትኽእልን ኢኻ። በርከ ንኣሽቱ ቆልዑት ኣለዉ፣ ዓበይቲ ኣለዉ፣ ማእከሎት ኣለዉ፣ ኩሉሲ ደላዩ እዩ ነይሩ። ሕጂ ከም ምስጢር ኢልካ በይኑ ፍሉይ ልምምድ ንኽተግብሮ ብጣዕሚ ዘሸግር ነይሩ ኣብቲ እዋን። በዚ ወዲ ከምዝን ፓርቲኩላር እዩ እቲ ወዲ። ካብ ጠባዩ ጀሚርካ ስጋብ ዓቕሚ ክእለቱ። ዓቕሚ ክእለቱ ተመጻና ራብዓይ ዙርያ እዩ ከይዱ ዮናስ። ሳዋ በጺሑስ ገለ ቢሉ ገለ ቢሉ ኩሉ እቲ ወታደራዊ ኩነታቱ ወዲኡ ምስ ተመልሰ ኣብ ክልተ ጻወታ ብዘይ ልምምድ ኣብ ክልተ ጻወታ ስዲ ነቲ ዋንጫ ናይ ዞባ ማእከል ድዩ ዋላ ናይ ገምታ ስዒርዋ ወሲድዎ። ሕጅስ ሓያል እዩ እቲ ወዲ። እቲ ኣብ ነብሱ ዘሎ ጅማታት ነዚ ሕጂ ዘሎ ዮናስ ነቲ ቅድሚ 20 ዓመት ዝፈልጦ ዮናስ ፍልልይ የብሉን። ኮንዲሽኑ ክሳዕ ሕጂ ሓይሊ ዝኸይድ ዘሎ እዩ። ሽግለታ ገይሩ እዩ ዝኸይድ ዘሎ ክሳብ እዛ ሰዓት እዚኣ። ብዙሕ እዋን መኪና ኣይጥቀምን እዩ። እቲ ሙሉእ ሓይሊ ኣለዎ። ሕጂ ምስቲ ፍቕሪ ናይቲ ስፖርት ኣሎ። ሓደ እዋን ናይ ደቀምሓረ ነይሩ፣ እዚ ናይ ዞባ ደቡብ ድዩ ገለ ነይሩ። ሕጂ እውን ብደረጃ ሃገር እንታይ ክገብር ይኽእል እዩ። ግን ንሕና ናይ ህዝቢ ኤርትራ ኒሕ ናይ ምቅድዳም ሽግለታ ግን ካብ ኒው ካብ ቀደም ኢልካ ክትዝክሮ ከለኻ ብውፅኢት መፂኦም ናብ በዓል ዮናስ ምስ መፀ ቁሩብ ዘልሓጥሓጥ ዝበለ ኮይኑ ይስማዕ። ድሕሪ በዓል ዮናስ ክትርኢ እንታይ ትኽእል ኢልካ ትሓስብ? ኣለዉ እኮ ሕጂ ብሉጻት እዚኦም በዓል ዳንኤል ዶ ገለ ዝብልዎም ገለ ኣለዉ። ኣነ ሕጂ ኣይርእን እየ። ሽዑ ወዲአ ዓይነይ ዓጽየ እየ ወጺአ። ድሕሪ እንታይ እዮም ዝብልዎ ከምዚ ሓደ ደራፋይ ምስ ድሕሪ ኮይኑ እዝንኻ ዕጸዎ፣ ሓደ ብሉጽ ተቐዳዳማይ ከኣ ዓይንኻ ክደኖ ዝበሃል። ድሕሪ ዮናስ ዘካርያስ ስፖርት ክርኢ ኣነ እንደ ሕጂ ብቕዓት የብለይን፣ ዕድመ ከኣ ከይዱ ክኸውን ይኽእል እዩ፣ ምኽንያታት እደልየሉ ክኸውን እየ። ግን እቲ ሽዑ ዝነበረኒ ስምዒት፣ እቲ ሽዑ ዝሪኦ ዝነበርኩ ብቕዓታት፣ እቲ ሽዑ ዝሪኦ ዝነበርኩ ምትልላኻት፣ እቲ ሽዑ ዝነበረ ስምዒታት ናይቲ ተዓዛባይ ክረኽቦ ክእል ድየ ኢለ እሓስብ። እሱ ስክፍታ ሒዘ ክኸውን ይኽእል እየ። ምናልባት ሕጂ እንታይ ቅድድም ይካየድ ኣሎ ኣፈይ መሊአ ከምዚ ክብለካ ኣይክእልን እየ። ንዮናስ ዝትክእ ግን ኣብ ኤርትራ ቻርለስ ቻፕሊን ብኮሜዲ ኩሉ ነገር ኣማሊኡ፣ ፊገርስ ናቱ ማሊኡ፣ ዳይሬክት ገብሮ፣ ኮምፖዘር እዩ ባዕሉ፣ ጸሓፋይ ባዕሉ፣ ባዕሉ እዩ ዝዋስኦ። ዓለም ንዑ ተኪኣቶ ዶ ተልካና ኣይተካኣቶ። ንዓይ ኣብ ውሽጠይን ንዓይ ዝመስሉ ሰባትን ኣብ ቅድድም ብሽክለታ ሓንሳብ ተራእዩ እንደገና ክድገም ዘይክእል ተጸዋታይ መን እዩ እንተትብለና ኩልና ብሓንሳብ ዮናስ ዘካርያስ ጥራይ ምበልናካ። ኣብ ጎደና ኣፍዓበት ከባቢ እንዳ ማርያም ኣብ ተገብረ ውድድር ቀዳማይ መድረኽ ሻምፒዮን ብሽክለታ ዞባ ማእከል 2003 ንፈለማ እዋን ማልያ ክለብ ናትና ወልዩ ኣብ ዘካየደ ውድድር ኣብ ቅጽበታዊ ውድድር ንኹሎም መቐዳድምቲ ረቲዑ ብምዕዋቱ ዮናስ ዋላ እውን ካብ ዓበይቲ ክለባት ናብ ታሕተዋይ ክለባት እንተወረደ ነቲ ናይ ቅድም ናይ ቅጽበታዊ ውድድር ቮላታ ብቕዓቱ ብቐሊሉ ኣሕሊፉ ዘይምዃኑ ብግብሪ ዘመስከረሉ ኣጋጣሚታት ምጥቃስ ይከኣል። ኣብ ውድድር ዙር ኤርትራ 2001 ክሳብ 2004 ብተኸታታሊ እተሳተፈ ዮናስ ፈለማ ከም ኣሰልጣኒ ናይታ ንመወዳእታ ግዜ ማልያ ለቢሱ እተቐዳደመላ ክለብ ናትና ጸኒሑ እውን ምስታ ክለብ ናብ ደጊማ ንውድድር እተመልሰት ታሪኻዊት ክለብ ኣዱሊስ ብምዃን ዕዮ ተተሓሓዞ። እዚ ይኹን እምበር ነታ ብዝኾነ ኣሰልጣኒ እኳ እንተተታሕዘት ናይ ምዕዋት ልማድ ዘይብላ ክለብ ኣዱሊስ ከም ዝቐደሙ ኣሰልጠንቲ ንሱ እውን ከዕውታ ኣይከኣለን እሞ ኣብ 2006 ድማ ከም ኣሰልጣኒ ክለብ ቅድድም ብሽክለታ ዞባ ደቡብ ብምዃን ኣብ ውድድር ዙር ኤርትራ 2006 2006፣ 7 ከምኡ እውን 2008 ብተኸታታሊ ክሳተፍ እንከሎ፣ ብተመሳሳሊ እውን ኣብዘን ዝሓለፋ ዓመታት እውን ኣብ ውድድር ሻምፒዮን ብሽክለታ ዞባ ደቡብ ብምስታፍ ብመንገዲ እቲ ኣከታቲሉ ንክልተ ግዜ ዘውዲ ሻምፒዮን ብሽክለታ ዞባ ማእከል ዝደፍአ ተቐዳዳማይ ዳንኤል ተኽለሃይማኖትን ካልኦት ትስፉዋት ተቐዳደምትን ኣቢሉ ከኣ ደሚቑ ወጺኡ እዩ። ሕጂ ሓንቲ መዓልቲ ግን ደይትርስዓኒ ኣብ እንዳ ማርያም ከምዚ ሰዓል ሓሚመ ነይረስ፣ ጸወታ ተጀሚረ። ሕጂ ሬድሲ ቀጥቂጦማ በዓል ወዲ ነጋሽ፣ ኣዱሊስ ከኣ በዓል ቢንያም በርሀ ገለ ነይሮም፣ ወዲ ያረድ። ብጣዕሚ ክዝወር ውዒላ እታ ብሽክለታ። ኣነ ሮታ ምስ ሓዝኩ፣ በቃ ዓይነይ ድርኢ ደሎ፣ እቲ ቅድመይ ደሎ ሰብ እዩ ድርኢ እምበር፣ እዝነይ ኣይሰምዕ፣ ኣይበልዕ፣ ኣይሰቲ፣ በቃ ጸሚመ። እዚኣ ተዛሪበላ እዚ ተስካሕክሓና ኣብ ቅድድም ብሽክለታ። ብላዕሊ ክንጥዎ ከለና ኣይፈልጥ፣ ብታሕቲ ስቕ ኢለ ጥራሕ ከምዚ ኢለ ድኸይድ እምበር ዋላ ሓንቲ ኣይፈልጥን እየ በቃ። ሰለስተ ዙርያ ስጋዕ ድተርፋ እታ ጸወታ ትንፋስ ዝበሃል ከሊኦም። ሕጂ መዓስ እዮም ጠጠው ድብሉ ጥራሕ እዩ። መዓስ እዮም ገድፍዋ እዛ ብሽክለታ? ሓንሳእ ኣዱሊስ ስሕቧ፣ ሓንሳእ ኤልፓ ስሕቧ፣ ሓንሳእ ኣዱሊስ ስሕቧ፣ ኣጽምም፣ ኣጽምም፣ ኣጽምም ኣቢሎምና። ኣብ መጨረሻ ሰለስተ ዙርያ ምስ ተረፋ ግን፣ ሕጂ ንቦላታ ኣኺላ ኢሎም ክተሓላለዉ ኢሎም ቀስ፣ ቀስ፣ ቀስ ክብሉ ጀሚሮም። ሽዑ ኣነ መን ምዃነይ ሽዑ ፈሊጠ። ሰለስተ ዙርያ ምስ ተረፈ። ሽዑ ማይ ሰትየ፣ ኣብ እግረይ ማይ ኲዐ። ሽዑ ድምጺ ተዓዘብቲ ንገዛእ ርእሱ ሽዑ ክሰምዖ ጀሚረ፣ ክገርመካ። ዋላ እዛነይ ጸሚሙ ጅውጅው ኢልኒ በቃ። እቲ ድምጺ ተዓዘብትስ ረበሻ ኮይኑ ጥራሕ እዩ ዝስምዓኒ ነይሩ። ደሓር ንሰን ሰለስተ ዙርያ ምስ ኣዕረፍኩወን ግን ነታ ውድድር ስዒረ። እዚኣ ኣብ ህይወተይ ካብቲ ልዕሊ ኩሉ ዋንጫ ዝወሰድክዎ ዓወት ተሐጉሰኒ ነገር እዚኣ እያ። ኣብ እተፈላለየ ኣጋጣሚታት ከኣ ኣብ ከም ግብጺ፣ ናይጄርያ፣ ጋቦን፣ ኣይቮሪ ኮስት፣ ዴንማርክ፣ ሩዋንዳን ብራዚልን ካልኦትን ብርክት ዝበላ ሃገራት ብምስታፍ ስሙ ዘዕበየ ምኩር ኣሰልጣኒ ዮናስ ዘካርያስ ሓላባይ፣ ብሽክለታ ኤርትራ 1936 ክሳብ ሎሚ ካብ ዘፍረዮም ከም ጸሓይ ዝደመቑ ጎባልል ተቐዳደምቲ ዝሓለፈ 80 ዓመታት ኮይኑ፣ ኣብ ታሪኽ ውድድር ብሽክለታ ኤርትራ ካብ እተራእዩ ተቐዳደምቲ እቲ ብብዝሒ ደገፍቲ ድሕሪ የማነ ኣብ ካልኣይ ደረጃ ዝስራዕ ተቐዳዳማይ እውን እዩ። ኣብዚ እዋን እዚ ኣሰልጣኒ ክለብ ቅድድም ብሽክለታ ሰምበል ኮይኑ ዝዓዪ ዘሎ ዮናስ ዘካርያስ፣ ኣብ 2000 ዓመተ ምህረት ምስ ወይዘሮ ኣዜብ በርሀ እትበሃል ብምምርዓው ኣቦ ኣርባዕተ ውሉዳት ኮይኑ ይርከብ። ስም ደቁ ድማ ሮዳስ፣ ሴም፣ ታሪኽ፣ ኣራም ይበሃሉ። በኹሪ ጓሉ ሮዳስ ኣብዚ እዋን እዚ ኣብ ኮሌጅ ቴክኖሎጂ ማይ ነፍሒ ላዕለዋይ ትምህርታ ኣብ ምክታል ትርከብ። እቶም ዝተረፉ ድማ ኣብ ሃይስኩልን ትሕቲኡን ምህላዎም ቀረብቲ የረድኡ። ንሱ ኣብ ከተማ መርሓኖ ዝርከብ መበቆላዊ ዓዱ መንበሪ ቤት ሰሪሑ ህይወቱ ኣብ ምምራሕ ኣሎ። ኣብዚ እዋን እዚ ወዲ 49 ዓመት ኮይኑ ዘሎ ዮናስ ዘካርያስ ሓለባይ ደቁ ዋላ እኳ ኣብ ቅድድም ብሽክለታ ክሳተፉ ይደልዩ እንተኾኑ፣ እቲ ንሱ ዘይረኸቦ ዲግርን ካልእን ላዕለዋይ ማዕረጋት ናይ ትምህርቲ ግን ብደቁ ኣቢሉ ክረክብ ከም ዝደልዩ ዝገልጽ።